መተንቀቕታ እዚ ታሪክ ነብሰ ቅትለት ሓዊሱ ገለ ንኣንበብቲ ክርብሹ ዝኽእሉ ዝርዝር ጉዳያት ዝሓዘ እዩ። ብኣባ ነብይ ዝቐረበ ናይ ፊዮሬላ ነብይ ጓል 13 ዓመት ነብሰ ቅትለት ታሪክ ካልኦት ናይ ከምዚ ዓይነት ተመሳሳሊ ታሪካትን ዝሓዘ ሓቃዊ ታሪክ ህፃናት ዓብይ ዕልዋ ናፈጠረ ዝመጽእ ዘሎ ጉዳይ ማሕበራዊ ሚድያ ንመምሃር ተባሂሉ ዝቐርብ ዘሎ ታሪክ እዩ። ነብይ ጓል 13 ዓመት ያ ነይራ 4 ጥሪ ዝተወለደትሉ መዓልቲ ንምኽባር ምድላዋት ተገይሮም እዚ ምስ ኣሕዋታ ኣብ ኣሜሪካ ክኽበር ስለ ዝሓሰበት ናብ ኣሜሪካ ንኽትኸይድ ትዳሉ ነይራ። ስለዚ ትኬት ነፋሪት ተገዚኡ ፊዮሬላ ግና ቅድሚ ዕለት ልደታ 7 ሰሙን ኣቢላ ነብሰ ቅትለት ፈጺማ ዝኾነ ምልክት ኣይረኣኹላን ይብል ኣባ ነብይ ሳሙኤል። እዚ መጻ ኣሎ ኢሉ ዝነገረኒ ሰብ ኣይነበረን። እዚ ዛንታ ፊዮሬላ እዩ። ዛንታ ፍቕሪ ዘይርአ ሕማም ዓመፅን ንዓበይ ዝኸይ ዘሎ ቅልውላውን ኣጠቃቅማ ማሕበራዊ ሚድያ ንህፃናት ዝምልከት። ፊዮሬላ ወለዳን ኣሕዋታን ብፍላይ ድማ ብኣባ ትፍቶ ቆልዓያ ነይራ። ነብይ ምስ ደቁ ጽቡቕ ግዜ ከም ዘሕለፈ ተደጋጊሙ ይዛረብ። ምስ ፊዮሬላ ድማ ብዙሕ ግዜ ብሓባር እናተፃወቱ እናሰሓቁን ናብ ዝተፈላለዩ ሃገራት እናተጓዓዙን ብሓባር ይሕልፉ ነበሩ። ፊዮሬላ ብኣብረራታት ኩሉ ግዜ ኣብ ጎኒ ኮፍ ትብል ነይራ። ነብይ ኮፓይለት ወይ ከዓ ተሓጋጋዚት ፓይሎት ንብላ ነርና ይብል። ንሳ ጓሉ ጥራይ ዘይኮነት እታ ዝበለፀት ዓርኩ እውን ከም ዝነበረት እዩ ዝናገር። ኣብ ገዛ ኣብ ቤት ትምህርትን ፊዮሬላ ብዋዛ ብልሓን ርእሰ ተኣማንነታን ትፍለጥ ነይራ። መምህራና ድማ ንፍዕትን ተፈታዊትን ክብሉ ገሊፆማ እዮም። ምስ ኩሉ ሰብ ጽቡቕ ተስማዕማዕ ዝነበረት ኣቦኣ ከም ዝብሎ ከዓ ካብ ዕድሚኣ ንላዕሊ ብስልቲያ ነይራ። ካብ ዕድሚኣ ንላዕሊ በላሕ ጥንቅቕቲ ገንዘብ ዘይተባኽን ፍልጠት ዘለዋን መምህርን ያ ነይራ ይብል። 4 ቆልዑ ኣለውኒ ኣካቢት ደቀይን መዓዲትን ያ ነይራ ብምባል ኣሰር ኣቦኣ ስዒባ ነጋዲት ክትከውን ድሌት ከም ዝነበራ ገሊጹ። ኣብ ህይወታ ዝኾነ ምልክት ተስፋ ምቁራጽ ከም ዘይነበራ እውን ይሕብር። ኣቦኣ ዘይፈለጦ ድሕሪ ሞታ ዝፈለጦ ፊዮሬላ ብሕቡእ ክትቃለሶ ዝጸንሐት ነገር ግን ነይሩ። ቅድሚ ሞታ ኣብ ዝነበሩ ኣዋርሕ ፊዮሬላ ክብደት ሰብነታ ወሲኹ ነይሩ። እዚ ምስ ዕድማኣ ዘይተለመደ ኣይነበረን። ሓዙታ ግና ከላግጹላ ጀሚሮም። ኣብ ቤት ትምህርቲ ኣብ ኢንተርኔትን ዘባጭወላ ነይሮም። ድሕሪ መሓዙታ ፊዮሬላ ኣብ ከም በዓል ቲክቶክ ዝኣምሰሉ ማሕበራዊ መራኸቢታት ከይተረፈ ዘላግጹላ ሰባት ከም ዝነበሩ ንኣቦኣ ነጊረምዎ። እዚ ምስ ሞተት እዩ ዝሰምዖ ዘሎ። ግዜ ንሓለፈ ምስ ከደ እቲ ጉዳይ ርእሰ ተኣማንነታ ከጉድል ከም ዝጀመረ ፊዮሬላ ንኣሓታን መሓዙታን ምቾት ከም ዘይስምዓ ነጊራቶም ነይራ። ብደት ሰብነተይ ይውስኽ ኣለኹ፣ ነብሰይ ኣይፈተኽዎን። ንሳ ግና ነዚ ዕሽሽ ከም ዝበለቶ ክተምስል እያ ትፅዕር። ዘምረረት ንኸይመስል ብዝብል ቀልጢፋ እቲ ዛዕባ ናብ ካሊእ ዛዕባ ተሻግሮ ነይራ። ይዋዘ ጥራየ ዘለኹ ድማ ትብል። ጸኒሓ እውን ብዛዕባ ነብሰ ቅትለት ዝነገረቶም መሓዙት ኣለዉ። ብዛዕባ ነብሰ ቅትለት ክዛረብ ከላ እውን ከም ዋዛያ ተዕልሎም። መሓዙታ እውን ካብ ልባ ምዃኑ ኣይተገንዘቡን። ኣቦኣ ግና ነዚ ኩሉ ነገር እዚ ሰሚዑ ኣይፈልጥን። ካልኦት ትጉዳእ ከም ዘላ ይፈልጡ ነይሮም እዮም፣ ኣነ ግና ኣይፈልጥን ይብል ኣቦኣ ነብዩ። ሰብነተይ ቁርብ ተረብሹ። ኣብ መወዳእታ ፊዮሬላ ባህሪኣ ቀስ እናበለ ክቕየር ጀሚሩ። ካብቲ ምስ ኣሕዋታ ተሓድረሉ መደቀሲ ክፍሊ ቀይራ። ማዕጾ እቲ ትድቅሰሉ ክፍሊ ከዓ ክተቆልፎ ጀሚራ። ስለምንታይ እኺ መደቀሲ ክፍሊ ቀይርኺ ተባሂላ ምስ ትሕተት እቲ ዓራት ዝሐሰ ምቸት ኣለዎ ትብል። ማዕጾ ኸ ንምንታይ ይቁልፍ ኣሎ ክትበሃል ከላ ሰብ እንተኣተወኸ ዝብል መልሲ ትህብ። እዚ ኩሉ ዘፍርሕን ዘሻቕልን መልሲ ኣይነበረን። በዚ ምክንያት ነብሰ ቅትለት ክትፍጽም ኢሉ ዝጠርጠረ ኣይነበረን። እቶም ናይ መወዳእታ መዓልታት እውን ንስድራኣ ዝተለመዱ እዮም ነይሮም። ንጉሆ ኣቦኣ ጎልፍ ክጻወት ክወፅእ እንከሎ ስዒማቶ። በቲ ዝተለመደ ፍሽኽታኣ ድሓን ወዓሊላ ተሰናቢታቶ። ድራር ስቴክ ስራሕለ ኢላቶ ከምቲ ትደልዮ ከዓ ተዳልዩላ። ዝተለመደ ማኣዲ ነይሩ። ፍሽኽታ እውን ኣይተፈለያን። ቴሌፎን ተብዛሓለኺ ምድቃስ ክፍልኺ ትቁልፈለኺ ክንዘራረበሉ ኢና ተባሂሎም ድማ ተፈላለዮም። ከምቲ ወትሩ ዝበሎ ፈጣሪ ኣብ ስርሑ ጣልቃ ንኸይኣቱ መስለኒ ብምባል ዝኾነ ዓይነት ምልክት ከም ዘይረአ ብተደጋጋሚ ይገልጽ። እዚ ኩሉ ሰንበት ምሸት እዩ ዘጋጥም ዘሎ። ሰኒ ንጉሆ ነገራት ተቐያይሮም። ነብይ ቆፀራ ሕክምና ስለ ዝነበሩ
ዝገበሮ ዓረቢ ናብ ኣሜሪካ ክኸይድ እንኳን ተነበሮ ንሱ ግና ኣብ ውሽጢ ዓዲ ካልእ ቆፀራ ስለ ዝነበሮ ጸኒሑ እዩ ሶኒ ንጉሆ ድማ መብዛሕትኡ ግዜ ኣብ ገዛ እዩ ዘሕልፎ ከምቲ ዝተለመደ ግና ፊዮሬላ አንጊሃ ኣይተሰእትን ማዕጾ እቲ ዝደቀሰትሉ ክፍሊ ኮንኳሕኩሖ መልሲ የለን ሽዑ ሰብነተይ ተረብሹ ይብል እቲ ማዕጾ ስለ ዝተቆለፈን መልሲ ስለ ዝሰኣንን ካልእ ማዕጾ ተጠቂሙ ናብቲ ክፍሊ ኣትዩ ፊዮሬላ ነብሳት ፊያ ቤተሰብ ተኣኪቡ ኣምቡላንስ ተጸዊዑ ናብ ሆስፒታል ክትበጽሕ ከላ ግን ድሮ ህይወታ ሓሊፉ ነይሩ ፊዮሬላ 10 ደብዳቤታት ጽሒፋ ነይራ እቶም ደብዳቤታት ንወለዳ ኣሕዋታን መሓዙታን ዝጸሓፈትሎም እዮም እዚኦም ብጥንቃቐ ዝተጻሓፉ ደብዳቤታት ኣብ ጸግዒ ቴሌቪዥን ረኺብዎም እቲ ሓደ ንዕኡ ዝተጻሓፈ እዩ አባቴ ሁሉም ነገር ሰጥተህ አሳድገኸኛል ደስተኛ ነበርኩ በዚህ ምድር ላይ ያላየሁት ነገር የለም ሁሉንም አይቻለሁ ምንም አዲስ ነገር የለም ራስ ወዳድ በመሆኔ ይቅርታ አድርግልኝ ጥሩ ቦታ ስለምሄድ እኔ ደስተኛ ሁን ኤልኤልኤፍ ወይም ሎንግ ሊቭ ፊዮሬላ ለዘላለም ትኑር የሚል ጽሑፍ አባአ ነዚ ደብዳቤ አንቢቡ መስወደአ ጓለይ በኸመያ ኸብዝ ክትኸውን ኪላ ዝብል ሕቶ ክመላለሱ ጀሚሩ ናይ ቴሌፎን መእተዊ ቃል ወይ ፓስዋርድ ብጽሑፍ አመልኪታ ያ ሓሊፋ ብዛዕባ እቲ ጸኒሑ ዝረአዮ ነገር ምስ መሓዙኣ ከም ዝተዛረበበትሉ ካብቲ ስልካ ክርዳእ ኪሉ እታ ተምሃሪት ግደፊ ከምኡ ኣይትግበሪ ኢላ ፈጣሪ ሓጊዝዋ ክትድሕን ከላ ጓለይ ግን ደፋር ስለ ዝኾነት ወሲነየ ኣብዛ መሬት ዝደልዮ የብለይን ናብ ዝሐሸ ቦታ ዝኸይድ ዘለኹ ኢላ ብኸምኡ ዓሪፋ ይብል ጓል ምስ ሞተት ብዙሕ ተመሳሳሊ ታሪክ ክሰምዕ ጀሚሩ ኣብ 10ታት ዕድመ ዝርከቡ ቆልዑ ነብሰ ቅትለት ይፍጽሙ ከም ዘለቡ ሰሚዑ መብዛሕትኦም በአካልን ብኢንተርኔትን ብዝበጽሖም ምሽቁራር መጥቃዕትታትን ባጫን ከም ዝኾነ ይንገር ኣብ ውሽጢ ክልተ ኣዋርሕ ብውሕዱ 4 ቆልዑ ሞይቶም ዕድመኦም ካብ 9 ክሳብ 20 ዝኸውን እዮም እዚ ንሕና ንፈልጦዩ ምናልባት ካብኡ ዝለዓለ ክኸውን ይኽእል ይብል ነብዩ ማሕበራዊ መራኸቢታት ኣካላዊ ለውጢ ሪኡ ኣብ ልዕሊ ዝጀመሩ መናእሰያት ኢላማ ይገብሩ ኣለዉ ኢሉ እዩ ዝኣምን ካብ ቤተሰቦም ብምንጻል ነብስኻ ምጥፋእ ሓድሽ ነገር ከም ዘይኮነ ይነግርዎም ኣለዉ ይብል መብዛሕትኦም ወለዲ ነዚ ኣይፈልጡን ኣብያተ ትምህርቲ እኹል ኣገልግሎት ምኽሪ ኣይህቡን ቆልዑውን ኩሉ ነገር ሓቢኦም እናተቐንዘቡ ይሓልፈለዉ ቆልዑ ንሽቶ ነገር ይዛእኽሎም ዝብል ነብይ ብዛዕባ ጓሉ ምንም ኣይፈልጥን ይብል ዳይ ቅድሚ ክልተ ዋርሕ ሓቢልኡ ክበስል ጸኒሑ ናይ ብልባ ዝተዛረበት መሲላ ጸኒሓ ግን ፕራንክዩ ወይ ቀልዲዩ ዝብል ምላሽ እናሃበት ነቲ ኩነታት ተዘሓሕሉ ነይራ ሰሓቕን ጾታን ስለ ዘይፍለያ ከዓ ወትሩ ያምና ፊዮሬላ ቅድሚ ሞማታ ቅድሚ ሕደት መዓልታት ቴሌፎን መሓዛኣ ወሰደቶ ነቲ ቴሌፎን ብምፍታሽ ዝረኣየቶ ነገር ክትኣምን ዝተሸገረት መሓዛ ከመይ ኢላ ሓቲታታ ንሳ ኣብ ቲክቶክ ኣነ ሰብነተይ ይውስኻሎ እትጸልእ ጓል ይኸውን ኣለኹ ሰብ የባጭወለ ኣሎ ዝብል መልእኽታት ሰዲዳ ትዕዘብ ፊዮሬላ ስልከይ ንምንታይ ትርእዮ ብዝብል ምስ መሓዛኣ ትባስ እዚ ከዓ ኣቦ ኣይሰምዖ ካብ ፍቃድ ፊዮሬላ ወጻኢ ንምንታይ ካልእ ስልካ ትርእዮ ብምባል ይቕሬታ ክትሓትት ከም ዘለዋ ነብይ ነጊርዋ ይቕሬታ ድማ ሓቲታታ ንስግና ከምዚ ኣይትገብርን ምስ በለታ ኣይገብርን በለት ቀዳም ብሓባር ኩዕሶ ስኪዕት ይጻወታ ብኩሉ ሸነኽ ዝበጽሕ ዝነበረ ጸቕጥ ግን ቀሊል ኣይነበረን ይብል ነብይ ኣብዚ ግዜ ኢኹም ክትኸዱ ዘለኩም ናብ ዝሐሸ ቦታ ኢኹም ትኸዱ ንስድራኹም ኣብ ላዕሊ ኮይንኩም ክትርእይዎምን ክትሓልምዎምን ትኽእሉ ኢኹም ዝብልዎም ካብ ቤተሰብ ፈልዮም ናብ ጸገም የትዎም ኢሉ ገለ ቃዝኖት ከም ዘለውን ቁርብ ጭንቀት መንባራን ኣሕዋታ ይፈልጥዮም እቲ ጉዳይ ግና ዘሻቀል ኣይኮነን ብዝብል ንጥዕና ኣቦም ብምሕሳብን ሓቢኦም ሒዘም ነይሮም ሓደ ቆልዓ ክድሕን እንተኽኢለ ድሕሪ ሞት ፊዮሬላ እቲ ትመሃረሉ ዝነበረ ቤት ትምህርቲ ክኢለ ስነ ልቦና ቆፂሩ ተምሃሮ ብዛዕባ ጥቃዓት ጸገማት ጥዕናን ኣእምሮ ጭንቀትን ክዘራረቡ ጀሚሮም ብዙሓት ፍጺሞም ንወለዶም ዘይነግርዎም ጉዳያት ምስ ኣማኸርቲ ጥዕና ኣእምሮ ከላዝብዎም ጀሚሮም ብሽም እታ ግዳይ ብዛዕባ ብኢንተርኔት ዝፍጸሙ መጥቃዕቲ ኣብያተ ትምህርቲ ኣገልግሎት ጥዕና ኣእምሮ ክህባ ትካላት ተሓተቲ ዝኾኑ ኣግባባት ንምዕባይ ዝሕግዝ ፋውንዴሽን ንምስራት ምንቅስቃስ ተጀሚረሉ ታሪክ ጓለይ ብምንጋር ሓደ ቆልዓውን ከድሕን ተኽኢለ ዝብል ነብይ ወለዲ ኣጠቃቅማ ስልኪ ደቆም ክፈልጡን ክቆጻጽሩን መሓዙቶምን መንዮም ዝብል ክፈልጡን ኣለዎም ይብል ባርከስ ሓቀኛ ታሪክ ፊዮሬላ ዘቅረብና لكم تاريخ نزي مسل نيرو ولدي بليس
ስልኪ ንህፃናት ኣይተሃቡ ክትህብዎም እንተኮይንኩምውን ምሳኹም ኣብ ጎንኩም ኮይኖም ታተድልዮም ብቻ ትምህርታዊ ድዩ ወይስ ንህፃናት ዘዘናግዕ ፊልም ተልዩን በዓልትኩም ከፊትኩም ትህብዎም ብቻ ክኸውን ይግባእ ናብ ኢንተርኔት ብፍጹም ክቐርቡ ኣይብሎምን ንብል እዚ ቲ ዜና እዩ ተቐጻሊ ጽሑፋት ክነቕርበልኩም ኢና ንሰብ ዝጠቅም ንወዲ ሰብ ኩሉ ሰላምን ራህዋን ዝፈጥር ነገር ሒዝናልኩም ክንቀርብና ቻናልና ሳብስክራይብ ናገበርኩም ክትወጹ ብቀጻልነት ክትከታተሉና ንሕብር ቻው ቻው